ልክስ ለማዓንቲ ምስሊ ተራኺቦም ኣለዉ ማለት እዩ። ዝተረኸብሉ ምክንያት እውን ወይንና ኣሌክስ የቅርታ ልኽንብላ በቃ ክንረኽባ ኢና ግድን ኢላ ረኺባታ ኣላ ወይኒ ማለት እዩ። ወይኒ ከዓ ከምቱ እናሰርሐቶ ዝነበረትስ ከም ጓል መጠን ተሰሚዑኒ እዩ በቃ ሓቃያ ስለዝበለት ማለት እዩ። እና ኣሌክስ እውን ጥፋዕተኛ ስለዝኾንካ ይቅርታ ክትሓትት ግድን እዩ ኢላቶ እሱ ኣሌክስ ግን ምንም አይተቀበሉን። ጽባሕ ይቅርታ ይብል ማዓንቲ ይቅርታ ይብል ምንም ዘጥፋኽዎ ነገር ይብል ኢሉ ተናዲዱ ኣሎ ማለት እዩ። ሰላም ኩለኹም ናይ ዘይድ ሓበሻዊት ተኸታተልቲ ከመይ ኣለኹም? ኣነ ብወገነይ ሰላም ኣለኹ። ሰላም ክትኮኑውን ከብልቢ ይምነ ከምቲ ልሙድ ነው። ማዓንቲ ከዓ ናይ ኣሌክስ እና ናይ ሊሊ ሒዘ መፅእ ኣለኹ ማለት እዩ። እና ናይ ኣሌክስ እና ናይ ሊሊ እንድዒ ናሓሸ ክኸይድ ኢና ዝሓሰብናዮ ናገደደ እዩ ዝኸይድ ዘሎ ማለተይ ሰላም ክፈጥሩ ኢና እንደለና ግን ከምቲ ዝርአ ዘሎ ሰላም ክፈጥሮ ይመስልን። ምክንያቱ እንድዒ ኣሌክስ ሕዚ እንታይ ኮይኑ ምስቱ ነሰፅር ምዃና ብጣዕሚ ተቐይሩ ዘሎ ብጣዕሚ ማለት እዩ። ምንም ዋላ ሊሊ ጥፋዕተኛ ይሃልዋ ኣነ በቃ ለኣሌክስ ይኽወቅስ ማለት እዩ። ምክንያቱ ሊሊ ፍትሕቲ ሰዓት ዘላቶ ነፍሰ ፅር ኣብ ምውላድ ጊዜ እያ ዘላ ሕጂ ቀሪባ እያ ዘላ ልክትወልድ ማለት እዩ። እና ብዙሕ ነገራት ተዘጋጅሉ ሰዓታት ዝነበረ ላብ ባዕሲ ላብ ኩናት ኣትዮም እኒዉ ማለት እዩ። ላብ ምፍልላይ በቃ ብዙሕ ተረባብሾም ኣለዉ ማለት እዩ። እና ሎማዓንቲ ወይንና በቃ ክረኽባለኒ ኢላ ወሲድዋ ኣሎ ተራኺቦም ኣለዉ ምስሊሊ እና ግን ወይኒ ክትዛረብ ከዓ ብዙሕ ሰዓታት ኣይትህባን ነበረት። ምክንያቱ ክትዛረብኒ ደሊ ምስኡ እየ ክዛረብ ዝውድእ ዘለኒ እያ ዳለታ ነይራ ማለት እዩ። እና ጥፋዕተኛ ናይ ባዕሉ እዩ ዘሎ ናይ ኣሌክስ ሊሊ ምስቱ ሕዚ ሰዓት ዘላቶ ኣየተሓዛይ። ምክንያቱ ከምዚ ዓይነት ሓረካት ብቅድሚኣ ክሰርሕ ከሎ ብጣዕሚ እዩ ለናደደካ ማለት እዩ። ብጣዕሚ ኣየቀሪሉ ኩላትና ተኸታተልትኩም ናይ ካትኩም ንናደድ ለና ኢና ልዓል እንድዒ ምክንያቱ ኣሌክስ ዝሰርሐሎ ስራሕ ፅቡቅ ኣይኮነን። ሕዚ እውን እንታይ ድዩ ዝብል ዘሎ ክንረኽባ ተረኽብናያ ግን ኣነ ክፍለይ ጥራሕ ከይትብሊ ክትፍለይ ፍፁም ኣይደልየኪ ኢልዋ ማለት እዩ። ንምንታይ እሳስ ከመይ ኢኺ እንታይ ኢኺ ክትብል እያ ኢልዋ እሞቱ ስራሕ ንሰርሖ ኣለና ስካብ ሊሊ ወፃኢ ክኾን የብሉ። ምክንያቱ ብሊሊ ዝፈቐዶቶ እየ ክንሰርሕ ሓቢርና ንኽእል እምበር ሊሊ ዘይፈትየቶ ነገር ኣነ ይስኻን ክንሰርሕ ኣይንኽእልን ኢላ ወይኒ መሊሳትሉ እሱ ግን ፍፁም ኣይኮንን ኢልዋ። ምክንያቱ ሊሊ ትቃበሎ ኣይትቃበሎ በቃ ንስኺ ጥራሕ ካባኻትኩም ክፍለ እየ በቃ ከምሳኻትኩም ክሰርሕ ይኽእል ምሳኻ ክሰርሕ ይኽእል ጥራሕ ከይትብሊ እምበር ንሳ በቃ ናይ ሰወይቱ ነገር መልስሲ በቃ ሊልስ ትፍተ ትፅላእሲ በቃ ክሰርሕ እየ ምሳኸ ዝብሉ ዘሎ ምስ ወይንሲ ክሰርሕ እየ ትብሉ ዘሎ ወላ ሊሊ ኣይትስራሕ ኢላትንስ ኣያቋርፆን ንስኺ ብቻ ብናይ ሊሊ መንገዲ ኢኺ ኸድስ ኣይትበሊ በቃ ሊሊ ትእመነሉ ክንሰርሕ ኢና እዩ ዝብል ዘሎ እና እዚ ጌጋ ይውሊ ማለት እዩ ኣሌክስ ንምንታይ ንሳ ፈቒዳትሉ ከምዚ ዓይነት ክሰርሕ እየ እሞ በቃ እንታይ መስለኪ ኢሉ ንዓ ኣረድዩ ኣይኮነን ድዩ ዝስራሕ ልጅመር ከመይ ድዩ ሕዚ ግስ በቃ ካብኣ ውጪ ካብ ሊሊ ውጪ እየ ክሰርሕ ኮ ኢሉ ዘሎ ተፈትያ ኣሰየ ተለይፈትያ ጉዳያ በቃ ናሲ ንምንታይ ኣሌክስ እዚ ይጋገሎ እዩ ብጣዕሚ ዓብዪ ጌጋ እዩ እኒኦ ኣሌክስ ብጣዕሚ ማለት እዩ ብጣዕሚ ጌጋ እዩ ይጋገሎ እና በቃ መልሲ ላመለሰትሉ ነበረት ሊልሲ ምንም ልተጋገየቶ ነገር የለይ እና
ከም ገዛይ መፅያ ከምዚ ኢልካ እናተቆራረሱ እናሃለው ኣብ ቅድመየ እሞ ኣብ ቅድመየ ድሕረይካ ይኹንስ ኣብ ቅድመየ እዚ ከመይ ጌራ እያ ክትቅበሎ ትኽእል? ዋላ ብሕውነት ዋላ ብካልእ ኣሌክስ ምንም ኣይመስለለይ ምንም በቃ ምንም ጥንስቲ ኮይና ንእሽቶን እየሓስበላይ ዘሎ ኣብዚ ሕዚ ሰዓት ኩናት ከምዚ ጌርካ ብዙሕ ነገር ክትኣቲ ብጣዕሚ እዩ ከቢድ ብጣዕሚ ብእውነት ዋ ንእሽቶን ድዒ ኣሌክስ ከመይ እዩ ኮይኑ ድዒ እና እዛ ወይኒ እናተዛረበቶ ዝነበረት ከዓ በቃ እሳ ፅቡቅ እንድያ ተዛሪባ ዘላ ምክንያቱ ሊሊ ኣነ ብና ሊሊ ውሳነ እየ ዝኸይድ ዋላ እቲ ስራሕ ክንጅምሮ ዝሓሰብናዮ እውን ሊሊ ተፈቒዳትልና ፅቡቅ ተለይፈቒዳትና ግን ክነቋርፆ ንኽእል ኢና ምክንያቱ ብና ሊሊ መንገዲ እየ ክኸይድ ኢላ እማን ጓል ብምዃና ሓቂ ንዓ ክትብደል ኣይትደልያ እሞ ከዓ ኣብዚ ሕዚ ሰዓት ለላቶ ኣብዚ ሕዚ ሰዓት ከመይ ከም ዘላ ኣብዚ ሕዚ ሰዓት ሲ ይርዳእ እዩ ጓል መጠን እሳ ፅቡቅ መልሲ እያ መሊሳ ዘላ ግን ና ኣሌክስ ግን ዝሰርሐሎ ስራሕ ግን ጌጋ እዩ ዝሰርሕ ዘሎ ንምንታይ ወፂያት ልኸይዳ ናብ ሆቴል ብበይንቱም ኮፍ ኢሎም ሞ ሕዚ ሰዓትስ እዙይታት ለድሊ ነገር ይኾነ ሕዚ ሰዓት ምንክብኻብ ለድልያ ሊሊ እምበር ከምዚ ዓይነት ስራሕ ከምዚ ዓይነት ሓረካት ከሪኣስ የምነበረይ ኣሌክስ ብጣዕሚ ጥፍኣተኛ ኮይኑ ኣሌክስ ሕዚ ማለት እዩ ጌጋ ኣሌክስ እዩ ሕዚ እውን የቅርታ ክብሎ ግድን እዩ ምና እሳ እውን እኮ ሞንያት እያ ዘላ ብቱ የቅርታስ ደኺምዋ እዩ ዘሎ ክንደይ ግዜ የጥፍእ ሞ የቅርታ ክንደይ ግዜ የጥፍእ ሞ የቅርታ እሳ ከዓ ሎማዓንቲ የቅርታ ክትብለኒ ኮንካይ ትፅዋዕኒ ዘለካ እንታይ ስለ ዝደለኻኒ ኢኻ ኢላቶ መሊሳት ማለት እዩ ምክንያቱ እቲ የቅርታ ሰልችዋ በዚሑ ደይ ግዜ እያ የቅርታ ክትብሎ ግን ሕዚ ግን የቅርታ ክትብላ ኢኻ ትብለላ ወይኒ ግን ምንም ፍፅም የቅርታ ዘይብላ ለጥፋኽዎ ነገር የብለ ጥፍኣት ብዙሕ ኣጥፊእኻ ኣለኻ ብዙሕ ኣብ ቅድሚ ሰበይትካ እቱ ጥፍኣትካ ሰበይትካ ከይተማሃርካ ስራሕ ጀሚርካ ካልኣይ ከዓ ኣብ ቅድሚ ሰበይትካ ላቁረስካያ ነርካ በቃ ብዙሕ ነገር ሓረካት ስና ስራሕካ ነርካ ኢኻ ኣብ ቅድሚ ሰበይትካ ካብቲ ሕዚ ሰዓት ዘላቶ ነፍሰ ፅር ማለት እዩ እና ብዙሕ ጥፍኣት ስኔካ እዩ ጥፍኣት የብለይ የቅርታ ኣይብላንሲ ኣይትብልን ኢኻ የቅርታስ ግድን እዩ ክትብላ ተንበርኪካ የቅርታ ትብላ ማለት እዩ ብዙሕ ጥፍኣት ኣለካ ኣብዚ ሕዚ ሰዓት እኮ ንሳ ማለት እዩ ተዕርፈሉ ንመውለዲኣ ነገራት ኣቑሑ ነገራት ተዘጋጅየሉ ልቱ ማሙሻ ህፃን ኣከብራ ዘለውን እንታይ የድልዮ እንታይ ዓይነት ክዳን እንታይ ዓይነት መደቀሲ እንታይ ዓይነት ኩሉ ነገር ምስግያይ እዩ ዝግባእ ኣብዚ ሕዚ ሰዓት እምበር ካብ ገዛ ወፅያ ደገ ኣብ ሆቴል ኮፍ ኢላ ገዛ ሓዲጋ ከይዳ ዋ ብጣዕሚ ከቢድ እና ወላ ሊሊ ጥፍኣት ይሃልዋ ወላ ሊሊ ዝኾነ ነገር ይሃልዋ ኣብዚ ሕዚ ሰዓት ኣይተሓዛይ ንሱ ጥፍኣተኛ እየ በቃ ኢሉስ የቅርታ ደግምስ የቅርታ የብሊ እኮ ኢል በለ የቅርታ የብሊ ጥፍኣት የብሊ ግድን እየ ክሰርሕ ዝለ በቃ ማለተይ እንድሕር ምስኣ ኣይትሰርሒ ኢላትንሲ በቃ ኣነ ክሰርሕ እየ ኣድልይዋ ትኽእል እኮ ኢሉ ኣሎ ከምዚ ኮይነና ኣሌክስ እኮ ከምዚ እዩ እኒኦ እሳ ትፈትዮ ስራሕ እሳ ኣይትፍተየ ስራሕ ሲ በቃ ኣነስ ምሳኽስ ክሰርሕ እየ ዋላ ሊለ ይትፍተዮ ከመይ ጌርካ ደኣ ከምዚ ኢልካ ማሓዳር ክትገብር ደኣ ከመይ ጌርካ ደኣ ምስ ሊለ ሕዚ ሊለ ሲ ምስኣ ክትሰርሕስ ኣይደልየካይ ኣቋርፆ እንድሕር ኢላትካ ሲ ኣይተቋርፀን ኢኻ
وزيد أما لا أمس الخونة نقدر خلها خامي كرنا رأزي دا خنا أمنك بسرك خليه تأمن مس أي تسرح تيلات لا شكر وليكو غرفية الكاي قرطة تنبرك كاي قرطة الخيا نأمن نبر حزت له الخاص يك عليه ولا يقرط عليه ولا مسوين خير صرح ندحري لحت النلا وقارت ناقر صرحي لك صرحية زيكو أدليوكا تغيد أدليوكا خفت لك ياخذ لها كم زعينت حدارك أيوات زي كم زعينت كا سلام يتركبي سلام يتركبي سغال سلام يتركبي أكل يومسي بتاع عم حوي ربشاتها تيجي في الدرجة إن عليك كسي خمسة عين سرحت التقوى رصي حيش